ኣወዳት ናብ ናይ ጓል መዓኮር ምጥማት ትፈትዉ ኢኹም። ንምንታይ ይጠቕመኩም ኣረድኣኒ። ሰላም። ሰላም። እንታ ኣብዚ ከባቢ ሰብ ኣሎ መስለኒ። ሰላም። ሰላም። ከመይ? ሰላም ድዩ? ከመይ? ሰላም። ጽቡቕ። ኣብርሀት ዶ ትኾኒ? ኣይተጋገኻን፣ ኣብርሀት እየ። ሰላም ዲኻ? ሰላም። መሪሕ ይበሃል። መሪሕ ዳንኤል። ኦኬ፣ ኣነ ኸዓ ኣሚራ መሰድን ይበሃል። ኦኬ፣ ጽቡቕ ሌላ ኣሚራ። ጽቡቕ ሌላ መሪሕ። ያ፣ ግን ኣብ ከመይ ኩነታት ዕድመ ኣለኺ? ማለት ሲ፣ ክፈልጠኪ ተኾይነ ሲ፣ ይፈላለዩ እየ። እቲ ናተይ ደረጃ ድዩ ገለ መለ? ወይ ኣንደር ኤጅ ከይትኾኒ ገለ? ኣንደር ኤጅ ኣይኮንኩን። ደሓን ኢኺ ማለት እዩ። ክንዕልል ንኽእል ኢና ማለት እዩ። ያ፣ ንሰማማዕ ኢና። ንስኻ ከይትኸውን። መን ኣነ? ኦይ፣ ኣነ ዳ በዲር፣ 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 በዲር። ናይ ቀደም። ኣያም ኢኻ? ኣያም። ብድምፀይ ከማን ኣይፍለጥን። ኣያም ድምፀይ ኢኻ ኣይፍለጥን። ትመስል። ከመይ ዓይነት ሰብ ኮይኑ ይስማዓኪ ኣሎ? ሽማግለ። ኣንቱም ሰባት ንከባበር ባግደ። ዋ፣ ተላኢከ ዲኻ? ኣቕሪበ። ዝኾነ እያ፣ 27 ገይረ ኣለኹ። ኦኬ፣ 25 ገይረ ኣለኹ። ጽቡቕ። እንቋዕ ኣዕበኽን። ሓደ ኢና። ሃሰስ ክንብል ኢና ማለት እዩ። እቲ ዕላላት ናብትን ናብትን ክንብል ኢና ማለት እዩ። ያ፣ ከም ዝበልኩኺ ስመይ ነጊረኪ። ያ። ዕድመ ኸውን ኣብቲ ናተይ ዳርጋ ደረጃ እዩ ዘሎ፣ ናይ 2 ዓመት ፍልልይ እዩ። ብጣዕሚ ኣገዳሲት ኢኻ መስለኒ። እንድዒ፣ ከምኡ ኮይኑ ይስማዓኒ። ኣይተጸበኹን ጸኒሐ ከምዚ ዓይነት ማለት ሲ፣ ከምዚ ዓይነት መልክዕ። ከምዚ ዓይነት መልክዕ ገለስ። Thank you. ያ፣ ዌልካም። ሰማይ ረኸቦ። ኣብዚአን ኣለዋ ወረቓቕቲ ክንዲ ዕምበባ ብሽኮቲ ሕሰብ እየን። እሺ። ያ። ኣብዚ ኸዓ ስተ ኣሎ። እዚ ትፈልጥዮ ትኾኒ ኢኺ፣ ፋንታ ናይዚ ዓዲ። ኦኬ። ፋንታ እዩ። እሺ። እዚ ኸዓ ፋንታ። ናይ ምንታይ ፋንታ እዋን? ናይ ምንታይ? ፋንታ ናይዚ ዓዲ ፋንታ። ናይ ዓድና ኸዓ እዎ። ብባህላዊ ክንገልጾ ከለና ኸዓ ሜስ ይበሃል። ኦኬ። በቲ ኦሪጂናል ከዓ፣ በቲ እንታይ ዝበሃል፣ በቲ፣ እዚ ኸዓ ዋይን ዶ? ዋይን ከዓ ከምዚ ይኮነን ሕብሩ። በቃ እዚ ኸዓ ስዋ እዩ። እዚ ኸዓ ደሓን ትፈልጥዮ ኢኺ። እዚ ኣይፈልጦን እየ፣ በጃኻ ንገረኒ። እዚ ኸዓ ማይ ማለት እዩ። ስለዚ ካብዚአን ዝኾነ ሕቶ ክሓተኪ እየ። ተዘይመሊስክዮ ማለት፣ በቲ ሓቀኛ ክስታይ እንድሕር ደኣ ተዘይመሊስክዮ፣ ካብዛ ትርአ ዝበለት ብጣዕሚ ኢኺ ማለት እዩ። ኦይ፣ ሶሪ፣ ኣነ ማይ ኣይሰቲ። ኦኬ፣ ማይ ማይ ዘብለኪ? ማይ ማይ ዘብለኒ። ኦኬ፣ ኣይትፈትውን እያ ማለት እዩ። ኣይፈቱን እየ፣ ኣይፈቱን እየ። ኦኬ። ሶሪ። ኣነ ግን ከማኸ ማለት እዩ፣ ማይ ክሰቲ እየ ማለት እዩ። እንታይ ደኣ? ኖ፣ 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 ንስኻ። እሺ። ንዓኻ ይፍቀደካ። ናብተን ሕቶታት ንኺድ። መርሓባ። ኦኬ። ኦኬ፣ ቁጽሪ 1 ሕቶ፣ ካብ ክልቴና መን ይጽብቕ? ኣነ። ከመይ? ማለት ኣነ ክትብሊ ተኾንክሲ ብምንታይ መግለጺ ሃብኒ እስኪ፣ ኣብርህ ኣብለይ እስኪ። እንታይ ኢለ ከብርሃልካ ወደይ? ኣጆኺ። ቁመና ኣሎ። ቁመና ኣካይዳ ኣሎ። ኣካይዳ፣ ጨጉረይ። ኣይ፣ እዚአን ኩሉ ነገር። እዚአን ድየን እተን ጨጉሪ? እዚአን ክነግረን ኦኬ። ኮይነን። ያ፣ እሺ። ኦኬ፣ ክስታይ ኮይና ኣላ። መሊስኪ ኣለኺ። ጽቡቕ፣ ኣነ እውን የድንቖ እየ እቲ ክትብልዮ ዝጸናሕኺ ሲ። እሺ፣ ቴንክ ዩ። ጽቡቕ ደኣ፣ እንታይ ደኣ። እሺ። ኣይንውጣ ደኣ። ኦኬ፣ ቁጽሪ 2፣ ምስ ረኣኽኒ ፈቲኽኒ ዶ ወላስ ጸሊእኽኒ? ኣይጸላእኹኻን። ቴንክ ዩ። ማለት ኣብ ምንታይ ክሳይ ጌርክን? ማራ ጸቒጥክለይ። ኩሉ ነገራትካ። ማለት ኩሉ ነገር ሲ ብዙሕ ፓርት እንዲ ዘለና። ኣበይ ቀንዲ? ገጽካ። ኣኺልኪ ገጽካ። ካልእ ዘይትርኢ ገጽካ። ቁመናኻ። ካልእ ዘይትርኢ። ካብ ገጽካ ትብልስ ካልእ እንዶ ርኢ። እንታይ ክርኢ? ወይ ከነውፅእ ሰዓትካ ሰሓቦ። እሺ፣ ወላ ሓንቲ ኣጻዕኪ ይክእልኒ። ጽቡቕ ኢኺ መሊስኪ ዘለኺ። ኦኬ። ሕቶ። ናይ እንስሳታት ሰለስተ ድምፂ ኣስማዓኒ። ናይ እንስሳታት ሲ ሰለስተ ድምፂ ስማዕኒ። ኦኬ፣ ሓንቲ ናይ ቀዳመይቲ ናይ ደርሆ ክስማዓኪ እየ። እሺ፣ ጽቡቕ። ከይሽርሽር ግን ከይስሓቕ። ኣብሽር፣ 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 ኣብሽር። ሕጂ እቲ ናይ ገሊኦም እንስሳታት ትርጉሙ ከ እንታይ ምዃኑ፣ እቲ ድምፆም፣ እቲ ኣነቓቕቖም ሲ ትርጉሙ ዶ ክትነግረኒ? ዋ፣ ብዓይነት እዩ ዘለኒ። ገለ ዓይነት። ምስ ሞያ እዩ እንዲያ መፅኦም። ጽቡቕ፣ ብሞያ ኸ ኣይመፅእካ። ንኣብነት ናይ ደርሆ፣ ናይ ተባዕታይ ደርሆ ክስማዓኪ እየ። እንታይ ደኣ ካብዚ ሜስ ካብ ንሰትዮ፣ ከምኡ ሓይሽ። እሺ። ከምዚኣ የላን። ናይ ደርሆ፣ ናይ መን፣ ናይ በጊዕ ድየ ኢለክ? ናይ ደርሆ እኮ ኢለክ። ወይ ደርሆ ከምዚኣ ደ፣ ደርሆ ከምዚኣ ደ። ዋ። ደርሆ ኣለውና፣ 30 ደርሆ ኣለውና፣ ታንኪ ሕራ እሞ። እዚኣ ኣሰቢልክና ካልኣይቲ፣ እዚኣ? ካልኣይቲ ኸዓ። እዚኣ ጽንሒ ትርጉም እንታይ ምዃኑ ናይቲ ደርሆ ኸዓ። እሺ። ኣክንደ ካልኣይቲ ትሕሰበለይ። እሺ፣ እዚኣ። ሕጂ እንታይ ከምኡ ክብል ከሎ ድምፂ ሲ፣ ታዲዳ ዘይሰምዕ ገለ እያ ትብል። እንታይ ኮይና እያ ዘይትሰምዕ እዩ ዝብል። ኩኩኩኩ ክብል ከሎ ሲ። ያ። ሽዑ ቀስ ኢልኻ ቀቀቀቀ ገለ ብል እዩ። ልዕሊ ኣዲኣ ኸ ገለ እዩ ዝብል። ምሻሎ ኣሰቢሉ ኣሎ ካብቲ ድምፁ ማለት እዩ። ኣስተቢልካሉ ናትካ ላይ ዝበሃል እዩ። ያ፣ እሺ። ካልእ፣ ድሙ ላትካ ኣድጊ። ካልእ ናይ በጊዕ ቀላል እያ፣ ናይ በጊዕ። እምቢ በል። በቃ ናይ በጊዕ ቀላል እያ። እሺ። እምቢ በል። እምቢ እሳ እንድያ። እዋ፣ በላ እኮ። በቃ እሳ እያ። ሳሰይቲ በቃ የብሊ። ይብልካ? እዋ፣ ምስ ትርጉሙ እንዲ። ጨራማይ ኣሎ። ሽሻይ ኣሎ። እዋ፣ ምስ ትርጉሙ እንዲ እሞ ዝዳ እሞ ምስ ትርጉሙ ኖ፣ ኖ፣ ነገር ክሳሰይቲ ሕሰብ እያ እምበር። እታ ናይ እንታይ ዝበሃል ኣይከኣልካያ እንዲኻ? ናይ ደርሆ ኣይከኣልካያ። እሳ ናይ በጊዕኻ እምቢ ገለ ኢልካ ካልኣይ ትብል። ተኺልያ ንሳ ኸ ከም ሰለስተ ሕሰበ ደይ? እዋ፣ ድገማ። ኣንታ ደርሆ ዶ ገዚአ ክመጽእ? ትሬን ክትገብር። ያ። ባ፣ ሰተይ በቃ። ጭረ። ናው፣ ኣብዚኣ። ካበይ? ባዕለይ ደይኮንኩን ካበይ? ተምርፅኒ? ግሚስ ቅድም። ኣይ፣ ታርጉም? እዋይ። ኦኬ። ኣብ ካልኣይቲ ማለት እዩ። ዋዛ ንገረኒ። እንተ ዘይስሒቐ ሰስቴካ ማለት እዩ። ዋዛ ድዩ? ዋዛ ምስ ነግረኒ፣ ኣነ ዘይስሒቐ ሰቲ ስኻ። ኦኬ፣ ዋዛ፣ ኦኬ። ዝኾነ ዋዛ። ጽንጽዋይ ገለ ኣይኮነን። ዋዛ ዋዛ። ኖርማል። መስሓቅ ነገር። ኣነ ተስሒቐልካ። ጽቡቕ። ዘይስሒቐ ግን ጨረም ኢኻ። ኦኬ። ጠምት ንበል። እሺ፣ ከስሕቐክ ጠምት። ኣስሕቐኒ ብዝከኣለካ መጠን። እሺ። ከስሕቐክ ዝስሒ ማለት እዩ። ባሕሰይ። ብጉርጁ። ብጉርጁ። ኣቦይ፣ ኣቦይ። ያክል ዋዛ እዩ። እዚ ካብዚ ዝለዓለ ዋዛ የለን። ባሕሰይ፣ ባሕሰይ። ካብዚ ዝለዓለ ዋዛ ምስ ቁም ነገር እየ ኢለካ እኮ ኣነ። ቁም ነገር ከትወ ና ዋዛ እዩ ንባዕሉ። ብግርጅም፣ እዚ ንባዕሉ። ብግርጅጅ። ሚ፣ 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 ሚ። ህፃን ቆልዓ እያ ክትፃወት ዘለኻ። ዋዛ እያ፣ ንባዕላ ዋዛ እያ። ደሓን፣ እሺ፣ ስለ ዝሰሓቅኩሉ፣ ስለ ዝሰሓቅኩሉ ያ፣ ስለ ምስሓቅ እዩ፣ እቲ ዝድለ ምስሓቅ እዩ። ኦኬ፣ ቀፅል። ናባኻ እያ። ኦኬ። ኦኬ፣ እሺ። ትቐፅል ሕቶ ማለት እዩ። ካብ ሎሚ ንደሓር ክትረኽበኒ ደሊኻ ኣለኻ ዶ? እምባ፣ ከመይ ዘይረኽበኪ? ድሕሪ እዚ መደብ ማለት እዩ። እ? ድሕሪ እዚ መደብ? ትረኽበኒ ደሊኻ? ኖ፣ ኖ፣ ድሕሪ እዚ መደብ ዘይኮነሲ፣ ካልእ ግዜ። ብኸመይ ክትረኽበኒ ደሊኻ ዳ? ዋ፣ ማለት፣ ከምዚ ኢልካ ኣለኻ ዶ ገድፈኪ? ከምዚ ኢልካ ኣለኻ ይገድፈክን እያ። ዘመድ ምስ ተወደድኩ፣ ማለት ሲ፣ ያ፣ ኣባላይ ሲ፣ ያ፣ ማለት ሰብኣይ በረኾ ይበሃል እንድዩ። መዕለልና ምተፃወትና። ንምንታይ ክትረኽበኒ? ሓፍተይ ክትኮኒ። ተወዳዳሪ ዲኻ? ሓፍትኻ ጥራይ? እ? ሓፍትኻ ጥራይ? ያ፣ እወ፣ ኣሕዋት ውሒደና ብዓይኒ ምስ ፍቕሪ ይጠመትካንን? ኖ፣ ኖ፣ ኣጋጣሚ። ኣይጠመትካንን? ጠላሕ ኣይበልኩኻን? ኖ፣ ኖ። ብዓይኒ ፍቕሪ ጥምተ እንተኾንካ? ጽቡቕ። ርኸበኒ። ዘይኮይኑ ግን ጭረም። ርኸበኒ ማለት ድዩ? ብዓይኒ ፍቕሪ? ኣመንኩኻን እየ ምጭረም። እሺ፣ ኧረ ይምጨረም። ካብዚኣ። ካብዚኣ። ካብዚኣ? እወ። ፋንታ እዩ። ደሓን ስተ። ፋንታ ድዩ ዋላ ሜስ ድዩ? ስፈራኻ። እዋይ። ከመይ ኢለ? እዛ ሕቶ ዘዳለዋ ሲ ከማይ ጨና ዘይብሉ ይትረፍ። ኦኬ፣ ኣበየናይ ክፋል ኣካላትኪ ኢኺ ጨና ትለኽኺ? ኣጭንውኒ። ኦኬ። ኣብ ትሽትሽ። ዋ፣ ጨናዎ። ጨናዎ መጽእ። ኖ፣ ኖ፣ ኣይኮነ። ማለት ሲ ቀደም እዩ ኣብ ትሽትሽ ነይሩ እምበር፣ ሕጂ ዋ፣ ገይረ እሞ ኣነ። ከመይ ጌርክ ሞ ተዳሳቢ መን ኢልኪ? ኮነ ኢለ ንዓኻ ክጥንበካ። እሞ እዚ ሕቶ ሪኢኽዮ ነይርኪ ማለት እዩ። ዋ፣ ማለት እዩ። ባእዚያ ኣብ ካልእ ኸ? ኣብኣ ጥራይ ጣዕጣዕ ኣቢልካ? ኣብኣ ጥራይ ገይረ። ኣብ ካልእ ኸ? ሓንቲ ኮፍ ናብ ካልእ። ተዘይኮይኑስ ሰቲ ኢኻ፣ ተዘይኮይኑ። ኣብ ትሽትሽ እንሄድክኒ? እዋ። ባ፣ ኣለርጂ ኣለኒ ናይ ኣፍንጫ ካብ ኩሉ ቡና። እዋ፣ ኣፍንጫ ይሓይመኒ እያ። ቃልሓልካ ዳ እንዳ? ፌንት ድሕሪት። ጽንሒ እባ፣ ባዕለይ እኮ ዝቐድሖ። ሙሽክላ፣ ሽግር የብሉን። ተግርስካ ስከፍ። ካብኡ ኸ ዘይጥዕሚ ሰበይ ሰብካ ኮይኑ ዝመስተ? መንኮበይ ንሓደ ደቂቕ ማሳጅ ግበርኒ፣ ደስ እንተዘይብልኒ ክሰትይ ኢኺ። ኣታ ዘይሰርሕ እንዲያ። ኣብ ካልእ ሙድ ከይኣቱ፣ ኣብ ካልእ ሙድ ከይኣቱ ኢለ። ኣነ መንኮብ ኢለካ ኣብዚ ምናተይ ኣይበልኮን። ፈጠው እየ ምን ኣብዚ። ካብዚ ላዕሊ ተወጠወ። ደሞ፣ ጀሚራ ኣላ። ኣነ ቡነ ጠንጦንላ፣ በዚ ጠንጦንላ። ዋ፣ ሎማጽ። ስክት እስከ። ዓንፈት። ዳ፣ ሕዙ፣ ዳ፣ ሕዙ። ኣቲ ወረዳ ሓበዝ። ኣቲ ከቢ። ውይ፣ ኣቲ። ውይ፣ ኣሲ፣ ጽናሕ፣ ሓንቲ ዶ ኣይገበርናን? ሓደ ክልተ ሰከንድ፣ ኣርባዕተ። ያረን፣ ያረን፣ ውይ፣ ያረን፣ ፌንት ኸይዓለ። ኣይሰትን እዩ ማለት እዩ። ዓጊብ፣ ኖ፣ ኖ፣ በዚ ውይ። ቆንጢኽኒ እንዲኺ። ዋ። ብሓቂ ቆንጢኽኒ። ኮፈል ኢልካኒ፣ ኣኽለኒ ኮፈል ኢልካኒ። ንምንታይ ኢኻ ሲንግል ኮንካ? የእምነኒ። ጽቡቕ። ምእመን ጽቡቕ እየ። ባሙ። ንምንታይ ኢኻ ሲንግል ጽቡቕ ኮይንካ? ጌርካ ኢኻ ትእምነኒ፣ እዋ። የእምነኒ፣ ሲንግል ምዃንካ። በቃ፣ ኣዋልድ ናይ ሎሚ ዘመን ደስ ኣይብላንን እየን፣ በቃ። እንታይ ኮይነን፣ እንታይ ወጺወን፣ እንታይ ጎዲልወን? ሳክት፣ በቃ፣ ምስ ክሳይ ሳይከዳን እየን፣ ምስ ናተይ። ዒፍ ኢላ ካልኣይ ከኣ እቲ ናብራ ከም ኣብ ገዛ። እዛ ጽንሒ፣ ጽንሒ፣ ጽንሒ እሞ፣ ጽንሒ እሞ፣ ከምኡ ኣይኮነን፣ ንዓ ክነግረኪ፣ ሰቲኻ። ኣሚራ፣ ንዓ ክነግረኪ፣ ማለትሲ፣ የሕዋትሲ፣ ግዜ ሂቦም ክዕልሉን ክጻወቱንስ ደስ እዩ ዝብለካ። እዋ። ሕጅስ እንታይ መስለኪ? ሸለል በለኒ። ናብራ ከቢድና ክብለኪ ከለኩስ በዓል ዘሪእኺ ከማኒ፣ ስለዚ ንፍቕሪ ናብራ ከቢድካ? ኣስኪርኒ። እ? ንፍቕሪ? እዋ፣ ፍቕሪ ማለት ኣዋልድ ሎሚ ናብራ ገንዘብ ይሓትት ገለ ገለ ናብራ ይሓትት ዝባህለኽለኽ እዩ። እቲ ህይወተን። ናብራ ይሓትት። ጎተተተተት በቃ እዚኣ ግዛእ፣ እዚኣ ምጸለይ፣ እዚኣ ድፋያ እዩ ዝመጸካ። ኣይብላን እየ፣ ኣይብላን። ቁልቁለት ተረኺብካስ ድፋያ እዩ ዝመጸካ። ኣይብላን እየ፣ ካበይ? ካብዚኣ እሞ ካብ ዝለዓል መን የለን። ወይ፣ እሞ ኣነ ኣይተቐበልኳን፣ ተቐበልኳን ኣነ። ሰሪሕለይ ካብ ዝለዓል። ኦኬ፣ ቀጺላ ትኸይድ ሕቶ። ኦኬ። ትፈትውያ ደርፊ ድረፍለይ። ንዓይስ ኣሳዕስዕኒ፣ በቃ ድረፍለይ። ኣብ ክስዕስዕ እየ ደልየ ዘለኹ ሕጂ። ናይ ብሓቂ። ናይ ብሓቂ። በቃ፣ ድረፍለይ፣ ጽቡቅ ጌርኪ ትደርፊ፣ ኣነ ክስዕስዕ እየ። ናይ መን ደርፊ ክደርፈልካ? ወሊደኪ እየ እንድዒ። ደሊኺ ንገርኒ። ኣብዚኣ ሕቶ ኣላትኒ፣ መልሰለይ ስምዓኒ ፍቕሪ፣ መልሰለይ ስምዓኒ ፍቕሪ፣ መልሰለይ። ይኣኽለኪ። ልዕሊ እቲ ከተሳዕስዕኒ ትኽእሊ ሲ፣ እቲ ድምጽኺ ብጣዕሚ ክሳይ። ፈትኒ። ቅጽላ? ኖ፣ ኖ፣ ፈትኒ፣ ደርፍስ ብጣዕሚ ጽቡቕ። ክፍትን እየ። እሱ ያ፣ ተስፋ ያ፣ እቲ ድምጽኺ ሲ ብጣዕሚ ኣስሚርካሉ። ኣስሚሩሉ። ካብዚ ናበይ? እሺ፣ ኣሚራ። ሕቶታትኪ ብጣዕሚ፣ እቲ ሕቶ ዝሓተኪ ዘለኹ ብጣዕሚ ጽቡቕ እዩ፣ ግን ቁሩብ፣ ኣብርህ ተቢልክለይ ዝያዳ ብጣዕሚ ክስታይ እሺ። ክበርሃለይ እቲ ክበርሃልካ እዩ። ክበርሃለይ እቲ ናብራይ። ኣብርህ። እቲ ናብራይሲ ክበርሃለይ እዩ። እንደና እዚኣ እንድሕር መሊስክያ ማለት እዩ። እሺ። ኣነ ንስኽን ብተደጋጋሚ ክንራኸብ ንፋቐር ኮይኑ ዶ ይስምዓኪ? ክረግመልኪ? ያ፣ ተረዲኣትኒ። ክረግመልኪ? ክደግመልኪ? እዋ። ተረዲኣትኒ። ተረዲኣትኪ እያ? ኖ፣ ኖ ከይትብልኒ ኢለ። ኣነ ንስኽን ብተደጋጋሚ እንተ ንራኸብ ንፋቐር ዶ ኮይኑ ይስምዓኪ? ይስምዓኪ ብቆላሕታ ዘለዎ ማለት እዩ። ኣይመስለንን። መቓልሕ ዘለዎ። ኣይመስለንን። ከመይ ማለት እዩ? ደስ ዝብለኒ ኢኻ ምሽ ኢልክኒ መጀመርያ። ወይ፣ ከም ሰብ፣ ከም ሰብ ከም ደስ ሰብ ኢልካኒ ደኣ እሞ እንዲኻ፣ ኩሉ ሰብ እዩ ደስ ግን ዝብለኒ። ብዓይኒ ፍቕሪ ጠላሕ ከመይ ማለት? ኣብረለይ እንዶ ኢልካ እዚ ሰብ ብዓይኒ ፍቕሪ ጠላሕ ኣይበልካኒ። ከመይ? ከም ሰብ ግን ኣይጸላእኩካን። ከመይ እሞ ማለት ሲ ስለምንታይ? ስለምንታይ ብዓይኒ ፍቕሪ ዘይጠመትክኒ? እዋ። ስለምንታይ ገለ? እዋ። እዋ፣ ኣይጠመትኩኻን እባ። ንምንታይ ደስ ኣይበልካኒ እሞ? ናይ ዓይኒ ደስ ኣይበልኩኽን ኣብ ድየ? ፍቕርስ ደስ ኣይበልካኒ። እዚ ኩሉ ተድምዕ ተዛረበ። ኮይንካ ኣብ ፍቕሪ እውን ኣይስምዓኒ። እዋ። ብሓቂ። ደሓን፣ ብእውነት ከምዚ ምሻሎ? ብእውነት ከምዚ፣ ኖ፣ ኖ፣ ናይ ብሓቂ፣ ኖ፣ ኖ። ክሳይ፣ ከምዚ፣ ካብ ትጽቢተይ ወጻኢ እንዲ ዘረባ እዚ። እዋ፣ ደሓን። ያ፣ ኣብ ግን ኣብ ካልኦት ኣዋልድ ክትረኽቦ ኢኻ ደሓን። ኖ፣ ኖ፣ ናይ ብሓቂ ንገርኒ። ማለትሲ፣ ተደጋጋሚ ተንራኸብሲ ንፋቐር ኮይኑ ዶ ይስምዓኪ? ይደግመልኪ ኣለኹ፣ ክርዳእኪ ድየ? ኣይስምዓኒ ባ፣ ኣይትገመለይ፣ እቲ ሕቶ ተረዲእኒ። ማይ ከሰኪ። ብሓይሊ? ማይ ከሰኪ። ስለምንታይ? ምሽ መጀመርያ ምሽ ደስ ኢልካኒ ኢልክኒ። ብዓይኒ ፍቕሪ ጠመትኩኻ ኣነ፣ ብዓይኒ ሰብ። ስለምንታይ ደኣ ማሳጅ ጌርክለይ? ፈቴካ መዓስ ከይን ትእዛዝ ከይናትኒ ዋ፣ ሕማም። ትእዛዝ ኣይኮነን፣ ንዕባ። ትእዛዝ፣ ትእዛዝ ቁሩብ ይተኽብር። ጠላሕ ኢለኪ ኣለኹ፣ ጥራይ ንገርኒ። ኣሚራ ሓፍተይ እንታይ መስለኪ? ወላ ኣነ እውን ወላ ሓንቲ እንዲኻ ደስ ዘይትብልኒ። ልቢ። ኖ፣ ኖ፣ ማለት ሲ፣ እንታይ ዝበሃል ሲ? እንታይ ኢላ ወዲ? ኖ፣ ኖ፣ ወኻርያ። ሓቂ ተዛረቡ መጀመርያ። ደስ ኣይበልኩኽን? ወላ ኣብዚ መንኩበይ? መንኩብካ ከኣ እሞ ወላ ሓንቲ። ተመኒዕ ኢለኪ ኣለኹ። ዳብል ኢኻ ሰቲ። ልበ እዩ። ንዓ። ዳብል ሰቲ። ኣነ እንታይ እዚ እኮ ዳብል እዩ። እዚ ክትሪኦ ኣለኻ እዚ? እዚኣ ንእሽቶ እያ፣ እዚኣ። ኣይኮነን፣ ብሓቂ እዚ ጭርም እዩ፣ ከም ገለ ዓይነት ተሓባበርና፣ ስእኪ ብዙሕ ቆጸራ እዩ። ሓራይ መሪሕ፣ ክንደይ ኣፍቀርቲ ነይረናኻ ቅድሚ ሕጂ? ከም ዝበልናዮ ማለት፣ ዓንተወይ መሊሰልኪ ነይረ እንደ እዛ ሕቶ እዚኣ ትድገም እያ ዘላ። ሲንግል እየ ኢለኪ። ውልድ ክብል እያ ናብራ ከቢዳትኒ። ውልድ ክትብል? በቃ ፍጥር ክብል ናብራ ከቢደኒ። እዋ። ኣብቲ ዘጽንዓ፣ ኣብቲ ዝተማሃርኩ ኣብቲ ነይራትካ ከዓሲ፣ ኣይትፈልጥን? ነይራትካ ኣይትፈልጥን ህይወትካ ሙሉእ? በቃ። ኦ፣ ደይመን ሓቂ እዩ። ኖ፣ ኖ፣ ኖ። ደይመን እሞ እዚኣ እንድያ ሓቂ ስታይ እኮ እዩ ኮላ። እዚ። ኣነ ጽንሕ። ዋ፣ ከምዚ ኣንቲ ኣንታ ብጫ ብጫ ድዩ ዘብለኪ ንዕዶ? ጽንሕ እሞ፣ ጽንሕ ክምለስ እየ መስኩ። ጽንሕ እሞ ኣይኮነን ክምለስ እየ። ታሕትኹ እኮ ሳያ። ክንደይ ኣፍቀርቲ ነይራናኻ? ክንደይ ኣፍቀርቲ? ኣብ ህይወትካ ሙሉእ ኣፍቀርቲ ነይራናን? ማለት ሲ ትጥምታ ድዩ ወላስ ኣፍቀርቲ? ኣፍቀርቲ። ብፍቕሪ ምሳኻ ዝዘራ። የብለይን መልሲ ይኮነ? ኣዎ፣ መልሲ ይኮነ። ዘይከውን እዚ። ብእውነት ማይ ኣስቲኒ። ብሓቂ ሕማቕ ኣለኹ። ቆጸራ ኣለኒ። ቆጸራ ኣለኒ ሕጂ ካብ ዝወጽእ ስወ። ትኸዲ ጽብቕቲ ኮንፊደንስ ትረኽቢ። ኮንፊደንስ? እዎ። ስዋ ዝተበልሽ። እሺ፣ በቃ። ስዋ፣ ማይ ከ? ማይ፣ ኖ፣ ማይ ናተይ እንድያ እዚኣ። እዚኣ ናተይ እንድያ። እዚኣ ትልግባ ኣላ ድያ? ኣኺልክ ስዋ ክትብሊ። ስዋ ዋላ ሜስ ታሸካ? ዋ፣ ስዋ እምበር ሜስ ዳ ሞኒ። ተዓቢበና ኣይትበል። ሓቂ ተትናገር። እዚ ሸትካ ግደፍዮ፣ ሓቂ። ምሽታ? ኖርማል። ኣነ እንተኾነ ሸት ገይረ እዚኣ። ብዙሕ ነገር ክጠቕመኪ እየ። ውይ። ብልቢ። ጉድኣትካ በዝሕ ናትካ። ኣወዳት ናይ ጓል መዓኮር ምጥማት ትፈትዉ ኢኹም። ንምንታይ ከ ዘጠምተኩም ኣረድኣኒ። ናይ ጓል መዓኮር ጥቕሚ ምጥማት እኳ ማለት የብሉን እንድዩ። እዋ፣ ግን ንምንታይ ኣወዳት፣ ሹር ዲኺ? ኣወዳት ይጥምቱ እዮም? ኣወዳት። በቃ። ኣወዳት። እስኺ ከ ከመይ ኢኺ? ኣብዛ ሕቶ ኣንቢብክያ ዘይኮንክሲ፣ ከመይ ኢኺ? ኣወዳት ከምኡ ዲና? ናይ ወዲ፣ እ? ከምኡ ዲና? እዋ፣ ከምኡን ፈረቓን። ከምኡን ፈረቓን። መጀመርያ፣ ክሳይ እዩ። ብፍላይ ስፍሕ ዝበለ እንድሕር ደኣ ኮይኑሲ፣ ይኸብዳ ዶ ኣይኸብዳን ኢልናስ ንጭነቕ። ተጨኒቕኩምላ ኢኹም ንሓስብ፣ እወ፣ በቃ ንሓስበላ በቃ። ንምንታይ እያ ይዘብላ፣ ትዘብል ዶ ትኸውን ካብ ምባል ኢና ንጥምታ እምበር ካልእ ነገር ኣይኮነን። እሰ፣ ምኽንያቱ ካባና ፍልይ ዝበለስ እንድሕር ደኣ ኮይኑሲ ይኸብዳ ዶ ኸውን? እዚኣስ ቅብልቲ ኣይኮነትን። ዋ፣ ካብ ዝላዕሊ ቅቡል እሞ እንታይ ካብ መዓኮር እናተኸየርከብ እዩ ሕማቕ ጨና። ኖ፣ ኖ። እዚ ሲ፣ ኖ፣ ኖ፣ ሓቂ እሰይ እኮ፣ ብሓቂ። ኣይኮነትን። ብሓቂ ወላ ሓደ ካልእ ንምንታይ እዚ መዓኮራ ሳይከብዳኒ ገለ ኢልኩም ትጥምቱ? ከምኡ ኢልና በቃ፣ ንምንታይ እዩ ሓቂ ተኾነ ካልእ? በልስ ኣኽላ ዶ ዝብል ሓሳብ እዩ። ብልቢ። ሕተት እንዶ ንኻልእ። እንታይ? ቅቡል። እንታይ ይበሃል ንገረኒ። ክሰቲ። ካበይ፣ እቲ በጃኺ፣ ማለት እሳ መልሲ እሳ እያ፣ ካልእ መልሲ የለን። ዋ፣ ሓቂ መን ነጊርክ ንዓኺ ደኣ? እስከ ንገርኒ ንምንታይ ምዃኑ። ዋ፣ ንስኹም ትፈልጥዎ። ኣነ ዶ ጠሚተ እየ ነዋልድ? ንስኻ ኣወዳት እዮም ከጥምቱ ዘለዎም። በቃ ክሳይ ስለ ዝኾነ። ናብዚ፣ ናብዚ ስለ ዝብል። ናይ ግሊ ናይ መንግስቲ ስለ ዝብል። ጽንሒ ባ፣ ጽንሒ እንዶ፣ ጽንሒ። እሞ እዚ ምን ኣይኮነን። በቃ ወዲእና። ብዝኾነ እንቋዕ እዚ ኩሉ ይወደአነ፣ እዚ ኩሉ ተንውድኦ እሞ ተደጋጊፍና ምወፀና ነይርና። ምደገፍኩኻ ነይረ ደሓን፣ ኣይመጨከንኩልካን ነይረ። ፅቡቅ ሌላ፣ ብጣዕሚ ማለት ዕድለኛ እየ። ማለት ጋሻ ኮይንኪ ኣብዚ ምምፃእኺ፣ ጥዑም ዝኾነ ማለት ከቢድ እንድዩ እቲ ሕቶ፣ ግን ጥዑም ምዃኑ ያው ተዘናጊዕና ኢና። ኣዘናጋዒ ምዃኑ ክስታይ ይገብር፣ ደስ ይብለካ። ኣብ ከምዚ ኣጋጣሚ ኣብ መንገዲ ማለት ክንራኸብ ከለና ከዓ ፅቡቅ እዩ። ያው ረጊፅካኒ ከይትሓልፍ ደኣ። ረጊፅ፣ እዋ። ከይትርስዓኒ። ያ፣ ናይ ብሓቂ ንስኺ ትመስልሲ ኣብ መንገዲ ትርገፂ ኣይኮንክን። ከይትርስዓኒ ኢለ። ናይ ብሓቂ። ቴንክ ዩ። ብጣዕሚ እየ ዘመስግን። ፅቡቅ እዩ። ተዛረቢ ንስኺ ከዓ ፅቡቅ ፅቡቅ ኣይትበሊ። ያ፣ ፅቡቅ ግዜ ሕሊፍና። ኣብ ዝቕፅል ከዓ ብሰላም ንራኸበና እንሻላ። ኣበይ ማለት እዩ? ኣብ ዝኾነ መደብ። ጨብጣ!